ጽውጽዋይ ወደኮይ ጽልማይ እቲ ስሱዕ ከልቢ ሓደ እዋን ሓደ ከልቢ ኣብ ሓንቲ ከተማ ይቕመጥ ነበረ። ሓደ መዓልቲ እቲ ከልቢ ኣብታ ከተማ እናተዛወረ ከሎ ኣብ ሓደ ድኳን መሸጣ ስጋ ዝተፈላለየ ዓይነታት ስጋ ተንጠልጢሉ ረኣየ። ብኡ ድማ ኣፉ ማይ መልአ። ጭራኡ እናወዛወዘ ድማ ናብ ማዕጾ ናይቲ ድኳን መሸጣ ስጋ ቀረበ። ነዚ ዝረኣየ ዋና ናይቲ ድኳን ድማ እቲ ከልቢ ጠምዩ ከም ዘሎ ፈሊጡ ሓንቲ ዓጽሚ ደርበየሉ። እቲ ከልቢ ብለውሃት እቲ ዋና እንዳ ስጋ ኣዝዩ ተሓጐሰ። ነታ ዓጽሚ ኣብ ኣፉ ቀርቂሩ ድማ ናብ ገዝኡ ተበገሰ። ኣብ መንገዱ ድማ ብልዕሊ ሓደ ሩባ ዘሳግር ድልድል ክጓዓዝ ጀመረ። ነታ ዓጽሚ ኣብ ኣፉ ቀርቂርዋ እንከሎ ድማ ናብ ታሕቲ ናብቲ ሩባ ጠመተ። ኣብቲ ሩባ ድማ ናይ ገዛእ ርእሱ ነጸብራቕ ረኣየ። እንተኾነ እቲ ነጸብራቑ ካልእ ዓጽሚ ኣብ ኣፉ ዝቐርቀረ ከልቢ መሰሎ። ብኡ ንብኡ ድማ ልቡ ብስስዐ ተመልአ። ነታ ኣብ ነጸብራቑ ዝረኣያ ዓጽሚ ንኽወስድ ድማ ብሓይሊ ክነብሕ ጀመረ። እንተኾነ ክነብሕ ምስ ጀመረ እታ ኣብ ኣፉ ተቐርቂራ ዝነበረት ዓጽሚ ናብቲ ወሓዚ ሩባ ጠሓለት። ነታ ዝወደቐቶ ዓጽሚ ኸድሕን ድማ ናብቲ ሩባ ዘሊሉ ኣተወ። እቲ ሩባ ብሓይሊ ንቑልቁል ይውሕዝ ስለ ዝነበረ እቲ ከልቢ ክሕምብስ ኣዝዩ ተሸገረ። ሕይወቱ ንኸድሕን ድማ ብዙሕ ተቓለሰ። ድሕሪ ብዙሕ ጻዕሪ ናብ ሓደ ገምገም እቲ ወሓዚ በጽሐ። ካብቲ ወሓዚ ምስ ወፀ ድማ ደው ኢሉ ብዛዕባ እቲ ዘጋጠሞ ነገር ክሓስብ ጀመረ። ብሰንኪ ስስዐን ሃረምረምን ዝነበሮ ከም ዝሰኣነን ንህይወቱ እውን ኣብ ሓደጋ የእትይዋ ከም ዝነበረን ድማ ተሰቆሮ። ደጊሙ ከምዚ ዝበለ ጌጋ ንኸይገብር ድማ ንገዛእ ርእሱ ተመባጽዐ። ሞራል ናይዛ ዛንታ ስስዐን ይኣኽለኒ ዘይምባልን ናይ ካልኦት ንብረት ምምናይን ኣብ ከቢድ ሓደጋ ከውድቐካ ይኽእል። ስለዚ ኩሉ ግዜ በቲ ዘለካ ዕጉብ ኩን። ዝተመሃርናየን
ቃላት ድኳን መሸጣ ስጋ ዝተፈላለየ ዓይነታት ስጋ ዝሽየጠሉ ድኳን ማዕጾ መእተዊ ወይ መውፅኢ ናይ ሓደ ክፍሊ ዓፅሚ ስጋን ጭዋዳታትን ዝተሸፈነ ተሪር ክፍሊ ኣካላት ነጸብራቕ ኣብ መስትያት ወይ ኣብ ማይ ዝረአ ምስሊ ናይ ሓደ ነገር ንቁልቁል ካብ ላዕሊ ናብ ታሕቲ ድልድል ካብ ሓደ ጫፍ ናብ ኣንጻር ጫፍ ናይ ሩባ ዘሳግር ቅርጺ ህንጻ መለማመዲ ሕቶታት ቁጽሪ 1 እቲ ከልቢ ኣብቲ ድኳን መሸጣ ስጋ እንታይ ረኣየ? መልሲ ዝተፈላለየ ዓይነታት ስጋ ተንጠልጢሉ ረኣየ። ቁጽሪ 2 እቲ ዋና ድኳን ነቲ ከልቢ እንታይ ሃቦ? መልሲ ሓደ ዓጽሚ ሃቦ። ቁጽሪ 3 እቲ ከልቢ ነቲ ኣብ መንገዱ ዘጓነፎ ሩባ ብምንታይ ክሳገሮ ጀመረ? መልሲ በቲ ድልድል ክሳገሮ ጀመረ። ቁጽሪ 4 እቲ ከልቢ ነታ ዓጽሚ ኣበየናይ ክፍሊ ኣካላቱ ቀርቀራ? መልሲ ኣብ ኣፉ ቀርቀራ። ቁጽሪ 5 እቲ ሩባ ናበይ ገጹ ይውሕዝ ነበረ? መልሲ ናብ ቁልቁል ገጹ ይውሕዝ ነበረ። ሕቶታት ኣዛምድ ነቶም ኣብ ጸጋም ዘለዉ ቃላት ምስቶም ኣብ የማን ዘለዉ ስእልታት ብቕኑዕ ሕንጻጽ ኣዛምድ።
መልሲ ሕቶታት ኣዛምድ